ግዜኻ ምስ ሰብ ተጸጊዕካ እንዳሕለፍካያስ ግዜና ይመጽእ ኸውን ትብል? ኣበይ ኣለካ እስኻ ግዜ? እንታይ ናተይ ትብሎ ግዜ ኣለካ? ኣንታ ህይወትና ዳራና ተዓንና ዘላ እንታይ ዶ ተሪፍና እዩ? እንታይ እያ ኮይነ ክገድፋ ይብል እሞ ምውሳን ኣብየኒ ነብሰይ። ሓመድ ብላዕ። ኣታ ኮንካ ኢኻ ምውሳን ምውሳን ትብል። ወስን ነታ ኮንካ ሰብኣይ እንዲኻ። እንታይ ደስ ኢልካ ኣሎ? እንታይ ከምፀልካ? የቐንየለይ ደሓን። ሕጂ እንደ ቆሪሰ። ኣበርካ መስተ እዩ ነይሩ። ንሱ ኸዓ ተኣሊልካ ኣሎ። ሕጂ ደኣ ኣነ ኸማን ኣይምገደፍኩኻ። ውይ፣ ንዓይ ግደፊ። ማርታ፣ ምሳኺ ደኣ ማዕረ ማዕረ። ንስኺ ዓቕሚ ኣይኮንክን። ኣይ ወዲ ሞኬ፣ ንዓባ ከምኡ ጌርካ ኣይትፍርሓና። ብዝኾነ ሳምሪ ብትኽክል ንዓኻ ትኸውን ሰብ እያ። ሶሪ፣ ሕጂ እውን ክትደግምለይ ዶ? ዛኪ። ህወ። ብቋንቋ ኣዴኻ እኮ እየ ዝዛረብ ዘለኹ። ኣይ ኖው። ኣይትሰምዓንን እንዲኻ ዘለኻ? ሰማዕኪ እባ ጸኒሐ። ክሕዞ ኣይከኣልኩን። ኣብ በዓትታት ሸይጣን እየ ዝዕቆብ ዘለኹ ማለት ድዩ? ኣቲ ጓል፣ ኢድክን እግርኽን ተኣከብ ክሕሸኪ። መን ይባ ወሳኒት ገይርኪ? ኢድካን እግርኻን ትእክብ ንስኻ ኢኻ። ተዘይኣከብኩ ኸ እንታይ ክትገብሪ? ኣነ መቸም ብሕውነት እዛረበካ ኣለኹ። ኣቲ ሕቖይ ተጎዚዘ ንስኺ ኸኣ ትላገጺ ኣለኺ ምሽ? እውይ ሓወይ፣ ሕቖኻ ዲኻ ተሃሪምካ? ደሓን፣ ብኡ ጌርካ ኸኣ ካብቲ ገለታት ተዕርፍ። ናይ ጓል ጥራይ ዘይኮነስ ናይ ኣደ ባህሪ እውን ኣለኪ። ኣይተብዝሓለይ ኣቶ ወዲ ሞኬ ዓይነይ። እንታይ? ዓይነይ ድየ ሰሚዐ ሓቂ? ደሓን ደሓን፣ ናታ ግደፍዮ ዘረባ የብሉን። ቁሩብ ሕይሽ ምስ በለኒ ደሓን ክድውለልኪ እየ። ብጣዕሚ ናፊቐኪ ኣለኹ፣ ሻሂ ክንሰቲ ኢና። እቲ ንግጥሞ ኸኣ ናፊቕናዮ ኣለና እንዲና። ምስ ተራኸብና ኩነልና። እወ፣ ጽቡቕ ኣለኻ። ንዓይ እውን ዝርደኣኒ ገለ ገለ ጌጋ። ኣቲ ንስኺ ኩሉ ጌጋ ኢኺ ክትገብርዮ ኢኺ።